سلام تخطاتلتنا يدرار شو كما يتغني وكما يتغنوا لومون كسقانان كزانيانان زبلكون يخلين زبلكون علالات هزلكم قريبا له كم وترو بزح علالات سدولي لهم thank you very much اب ايميلي اب فيسبوك سدولي زلهم ببغزيو كقربه لومون كاف استفلاليو تخطاتلتنا زي channel نسدتكم علالات ناباهم قلت ايكم ابزم كفتني تقدامت علالي لومي كاب مرهاوي عمتيا مرهاوي هبطاي تعالى دما خمزيات تبل هذا جزيه حدا نفع تمهراي كم زخماي مالتيو أنا نفعي نبركن صغير لغاني له هذا نفع تمهراي نيرا بيرترا كاب قطر يمتيو مچم كابو كاب قطر نفع سلز نبره كم نابله ناب كتما تصغاغعنا تمهره مچم نفع انديو نات بتن نابله سوا وريدو دما صبغنا بمتيو يونيفرسيتي اتو اب يونيفرسيتي دما مچم نفع مخاني ترفوني ابوخا ناسقله نادبدبه صبغنا بنامصه تمرتي ود مالتيو تمرت مسوده ذا كل منقدو بتا تمرتيا تخيد نيرا بيوتس تمرتيا هجي شعو كمزي اب حدا سيرفيس يمدبو او دما نخص ابيلو يسره اب منغو دما نفع سلازنبره ندغه ناي تمرت عدل نچاينا يوهابو ماستر نخغبر مالتيو اب چاينا خيدو دما تماهيرو سلطينو بتعمي مسكين قول عينيرو كمزوم حدا غزي مسكنابو غيرنا زين ملس السو كم يكون نيرو تماهيرو تمرت مسوده بتعمد ما يمسكن نيرو زمنكستنا زغبرنا زغبر لي زخول صبح استغبر لي بالنيرو مسكين سلازخونه يتردو نيرو بزخونه يملس نيرتراخ ملس كله نسي صبح زغبر لي منكستنا بفلاي سياسي تايخ غبرلو زخول بخمي كحساكو بخل بخمي كفديو يخلي له مچم بتنزنا برو ገንዘብ حدت مالتي بقى دحن ጫማ غزو علي امبر ካልእስ ወላ ሓንቲ የለን በትና ትርዲ ታጫማትያ ጽብቕትስ ተሐጉሶ ትኸውን ኢሉ በዓቕሙ ሓንቲ ጫማ ገዚሉ ይመለስ ማለት እዩ ዓዲ ክምለስ ከሎ ካብቶም ምስ ዝኸዱ ንሱ ጥራይ ስለስተመልሰ ተገሪሙ ሰያስ ክቀበሎ ናምሳ ያራኽብዎ ይብሎም ማለት እዩ ምስኦም ይራኸብ ማለት እዩ ረኺብዎ ሰላም ይብሎ ገለመለ ብጣዕሚ ንፍዑ ንሃገርካ ትፈቱ ገለመለ ገለ ይብሎ ማለት እዩ ወይ ቀኒየለይ ስለትኹል ዝተገበረለ ዕድላት ካብቲ ኣነ ዝተዓበኹሉ ኣብዚ ንኽበፅሕ ናትካ ሓገዝ ናትካ ምትእማን ናትካ ደገፍ ለኩሉ ነይሩ ብምባል ኣነኻ ከም ብዙሕ እኳ ትሪአኒ ኢኻ ግን እዛ ጫማ ከም ናተይ ህያብ ንዓኻ ይበካ ኣለኹ ክቡር ፕሬዚደንት ኢሉ እታ ጫማ ይህቦ ማለት እዩ ስያስካ ክፍት ኣቢሉ ይሪኣ እሞ እንትራያስ ገጥ ትብሎ እታ ጫማሲ ፅብቕቲ እያ ግን ልክዕካ መዓቀኑ ሕጂ የቐኒየለይ ክብል ፀኒሑ ድሓር ግን كل جزء سياسة ترى عندي كل جزء تايبلو حسب جمر سودسي كم يجري كسر عمايس صبق غير فليت ومتيو انا رخيبه فلتني اب كبابي يوم كسر عمايس فلت ازيوم وحداتيوم ስለዚህ ሰብዚ ገለ ርቀት ናይ ስልያ ወይ ገለ ነገር ሓደገኝነት ክህልወሉ ወይሉ መቸም ከም ዝተሓዝ ይገብሮ ማለት እዩ ዝወዲ ተሓዝ እንታይ ገይራኒ ብሎ المهم يقرب نابو ስማዕ እንደ ኢልዎ ስኻሲ بس ጫማሲ ልክዕ ማዓቀነይ ከመይ ጌርካ ቁፅሪ ጫማይሲ ከመይ ጌርካ ፈሊጥካ ልክዕ ንዓይ ዝኣክል ሕዝካለይ ክትመፅኽ ኢልካ ኢልዎ ሕጂ ትንፍዕ ተምሃረካ ገሪ ነይሩ ገሪ ስለ ዝኾነ ኢኻ ተመሊሱ ሕጂ ስዳሞ ቀሊል ኢልዎ ሕደት ዓመታት ደረጊፅካና ኢኻ ዝረገፀልኒ እግሪ ዶ ክገግዮ ኮይኑ ኢልዎ ካብ ኣነ ዝውልድ ክሳብ ሕጂ እንዲኻ ትረግፀና ዘለኻ ስለዚ እቲ ዝረግፀና ዘሎ ርእስሲ ኣይጠፍኣናን እዩ مالتيو سلازم تاين مالتيو هذا تقولها نفع تمهرايسي تمرتي أم منفعات أب تمرتسي نبزو حسبات تأنكم مفتحتنا هيوتهم نتب مغيرنا هيوتهم تمرت مغانا خنفلق كلال لنا نزبس حزبي هيوتو زغيرنا قرن تلو قدامي تمرتي دخان دارقوينكا سقوم دارقوينكا قلن تزيبلكا تمرتي تقدامي تمواتيت من قديا كابي فلتا بعلي سلاز فلتا زيا نعي مناقفتي أب كل درجة هيوتي مفتحت ناتي رئيس متمان ناتي كرعات ناتي كل جزء تمرتي نيرو أب تمرت استبقسي إينير هيوتي أب تمرت استبقسي راي بوت راي خد كيار تخل إلى عمن نيره كوميلة سلزة عمن زنوبركون سلزة أمامن زنوبركون دما أبزخدكو عالم أبزخدكو كساب لو مو نتخونه كاب تمرتي اعرفه أي فلتني يكاير تعينو تمرتي كل جزء I'm always learning كل جزء مسان بكون كفلت هرفانا يفلتاتي كساب حجي أين كينالو نابركتي زخيت سلازي نسخاتكم وين أبيوات كتعواتو تدليقم تمرتي قداميتي مفتحتنا هيوات كنريها لنا
تناي سياس قصر جامعون كفال ناي تمرتين نالو صدو ونياتو مستوعار سلازخوني قصر جامو زرقصو زنبره جاما زللي امبر بزح حسب نتي زرقصو زلو جاماون كلاليو ايكلني اتا خاليت علال دما حدا غزيو حدا فيلوزوفر وي ساينتيست نبلو بزح ነገር بزعبا بستفلالي عودنا هيوت زفلط نيرو هجي ብዙሕ ነገራት ኣብ ኣስትሮሎጂ ይኹን ኣብ ቴክኖሎጂ ይኹን ኣብ ፋርማሲ ይኹን ኣብ ኩሉ ሲ እኹል ኣፍልጦ ዘለዎ ሓንጎሉ ብፍልጠት ዝመልአ ሰብ እዩ ነይሩ ንጉዕዞ ኢሉ ንቫኬሽን ኢሉ ንኣፍሪቃ ይኸይድ ሕጂ ደንቆሮ ሰብ ዘይተምሃረ ሰብ ከዓ ኣይፈቱን እዩ ነይሩ ብጣዕሚ ሰባት ክፈልጡ ኣለዎም ዝብል እምነት ነይርዎ ሕጂ ኣብ ሓደ ግዜ ምስ ሓደ ኣብ ጃልባ ዝሰርሕ ንሰባት ካብ ሓደ ቦታ ናብ ሓደ ቦታ ዘስግሩ ሰባት ኣብኡ ይመፅእ ካብታ ዝነበረ ናብታ ስግር ክሰግር ኢሉ ምስቲ ሰብ ይስቀል ማለት እዩ ሕጂ ምስ ተሰቐለ ነቲ ጎበዝ ወዲ ምስ ዝነበረ ብዛዕባ ሳይንስ እንታይ ትፈልጥ ይብሎ እቲ ወዲ ከዓ ኣይተምሃረን ኦይ ኣነ እንታይ ኢኸ ሳይንስ ንባዕሉ ይብሎ ብዛዕባ ፊሎዞፊ ብዛዕባ ዓለም ኣፈጣጥራ እንታይ ትፈልጥ ይብሎ ዋ ኣነ ዝፈልጦ የብለይን ኢሉ ወላ ሓንቲ ኣይፈልጥን ይብሎ ዋ ብዛዕባ ኣብ ውሽጢ ባሕሪ ዝርከቡ ዓሳታት ዓይነት ከንታይ ትፈልጥ ኢሎ ኣነ ዓሳ ምግፋፍ ፈልጥ እየ ግን ካልእ ብዛዕባ ዝፈልጦ የብለይን እሞ ብዛዕባ ፕላኔታት ብዛዕባ ኮንቲነንት ናይ ዓለማት ናይ ሃገራት ቁጠባታት ኣይትፈልጥን ኢኻ ይብሎ ኣይተሓዘለይ ኣነ ብዙሕ ኣፍልጦ የብለይን ካብዚያ ስራሕ እዚያ ወፃኢ ብዙሕ ዝፈልጦ እውን የብለይን ሽመይ እውን ፅሒፍ ኣይፈልጥን ይብሎ ንስኻ ዳ እሞ ኣብ ሂወት ደየለካ ኢልዎ ንስኻ እኮ ሜልካ ኢኻ ትርጉም የብሉ ናትካ ምንባር ኢሉ ምክንያቱ ሲ ተዓሚድካ ኢኻ ትነብር ዘለካ ኢልዎ ወላ ሓንቲ ክትገብሮ ትኽእል የብልካ ኣብዚ ሂወት ናትካ ምንባርቲ መቋፀርቲ እምበር ዝኾነ ይኹን ትርጉም የብሉን ኢሉ ኣዝዩ ተመኪዕሉ ማለት እዩ ትወድኻ ኣዝዩ ሓዚኑ ማለት እዩ ይፈልጥ ነይሩ እሱ እውን ብዙሕ ከም ዝጎድሎ ግን ሕጉስ ድማ ነይሩ በቲ ዝነበሮ ኣፍልጦ ማለት እዩ በቲ ሂወቱ ሕጉስ እዩ ነይሩ ክሳብ እታ ሞሜንት እቲ ብጣዕሚ ኣናሽይዎ ኣዳኺምዎ ማለት እዩ ድሕሪኡ መቸም ይኸዱ ኣጋጣሚ ነዋሕ መንገዲ እያ ነይራ ዝኸድዋ በዚ መፅኡ ዘይተባህለ ብርቱዕ ማዕበል ይመፅእ ማለት እዩ ነዛ ጀልባ ነቕነቕ ከብላ ይጅምር ማለት እዩ ነቕነቕ ከብላ ሕጂ ድሕሪ ቁርብትለይ ነቲ ዋና ናይታ ጀልባ ዘይተማሃረ ደንቆሮ ማለት እዩ ነቲ ሳይንቲስት ስማዕ እንዶ ሓንቢስካ ትኽእል ዲኻ ኢልዎ ኖ ሓንቢሰ ይክእልኒ ኢልዎ ሓንቢስካ ይትኽእልኒ ኢኻ ኢልዎ እሞ በዓል ሳይንስካ በዓል ቴክኖሎጂካ በዓል ኣግሪካልቸርካ በዓል ፊሎዞፊካ በዓል ገለመለካ ዳ እሞ ተወዲኦም እንዲም ኢልዎ ትርጉም የብሎምን ኢልዎ ኣብዚያ ሞሜንት እዚያ ሓንቲ ነገር እያ ተድልየካ ነይራ ኢልዎ ንሳኻ እንታይ ሓንቢስካ ምኽኣል እያ ተድልየካ ኢልዎ ንዓኻ ይከኣልካየን ቴንክ ዩ ቨሪ ማች ኢልዎ ስለዚ እታ መርክብ እታ ጃልባ ተገንጢላ እቲ ጓሳ ደንቆሮ ሓንቲ ዘይፈልጥ ሓንቢሱ ወፅዩ እቲ መዓት ፍልጠት ዝነበረካ ኣብኣ ጥሒሉ መይቱ ይበሃል እንታይ እቲ ዛንታ ናይ ዛዕላል ብዘይገድስ እንታይ ዓይነት ፍልጠት ኣለካ ብዘይገድስ ናይ ክንደይ ዓይነት ዲግሪ ኣለካ እንታይ ዓይነት ተመክሮ ኣለካ እንታይ ዓይነት ፅንሒ ኣለካ ኣበይ ተወሊድካ ኣበይ ዓቢኻ ከመይ ዓይነት ሂወት ኣለካ ኣገዳሲ ኣይኮነን መሰል የብልካ ናብ ልዕሊ ካልኦት ሰባት ክትምካሓን ክትዕበን እንተኺኢልካ ክትሕግዝ ኣለካ ከተረድእ ከተበርክት ኣለካ ካብኡ ተረፈ ግን ነፍሲ ወከፍ ሰብ ናቱ ፍሉይ ፀጋ ኣለዎ ምናልባት ስኻ ናይ ዝተወሰነ ነገራት ተኽእሎን ክእለትን ክህልወካ ክእል እዩ ርግፀኛ ግን ማንም ሰብ ኣብ ገለ ዓውዲ ልዕሊኻ ምዃኑ ስለዚ በቲ ዘለካ ፀጋ ክትኮርዕን ክትሕጎስን ኣብሶሉት ቅቡል እዩ ግቡእ ድማ እዩ ክትኮርዕን ክትሕጎስን ክንብል ከለና ግን ኣብ ልዕሊ ካልኦት ክትምካሕን ክትወራዘን ንካልኦት ከተዳኸምን ክትንዕቕን ክትዕበን ኣለካ ማለት ኣይኮነን ኣብ ሂወት ኣብዚ ግዜ እዚ እቲ ኩል ዝበሃል ሰብ ፍልጠት ዘለዎ ፍልጠት ከለዎ ሲ ኖርማል ኮይኑ ክቐርብ ዝፍትን ሰብ እዩ ኩል ኮይኑ ዘሎ ትሕትና ሃምብልነስ ይብልዎ ሃምብል ክትከውን ኣለካ ትሕት ክትብል ኣለካ እናፈለጥካ ከለካ ትሕት ኣፍልጦካ ክትኮርድ ክትክእል ኣለካ ነፍስኻ ኣዳኽማ ኣነ እንታይ ፈልጥ ወለ ገለ ማለት ኣይኮንኩን ነፍስኻ ኣዳኽማ ይብል ኣለኹን ትሕትና ማለት ግን ንስኻ ትፈልጦ እንተኽኢልካ ንሰባት ክትሕግሰሉ እንተዘየለ ግን በቲ ንስኻ ትፈልጦ ንካልኦት ክትፀቅጥ ክትፍትን የብልካ ኣብ ልዕሊ ካልኦት ከተሽካዕልልን ክትምካሓን ክትፀርፍን የብልካ ማለት ስለዚ ፍልጠት ይሃሉካ ብዘይገድስ ሰባት ብፍልጠትካ ይፈትውካን ፍፁም ሰባት ብናትካ ክእለት ብናትካ ዕቤት ብናትካ ዝኾነ ይኹን ነገር ኣይፈትውካን ኣይቀርቡካን እዮም ሰባት ንስኻ ነቶም ሰባት ኣብ ጎንካ እንታይ ዓይነት ስምዒት ከም ዝስምዖም ብትገብሮ ብኡ ጥራዮም ኣዕሩኽካን
محازوتكان يحواتكان قربتكان كونو زدليو بأخا خصلو زخلو بوطراي ناتوم نجار ترديوكا أبت ناتوم كناتات أتيخا مساتوم conversation مرداء كلوكا مس حدا زي تمهارك تقلل تخل تخينكا مس حدا استمهارك تقلل تخل تخينكا ازي تزبلت درجانا ينقحتن ناي فلتاتن دحركا فلتاتكم وداتا يبلو نسخا قالك فالفيت كاتوليخا كبخاز فلتو نسخا زي فلت كمعات لك توم تحتيخا زلو زي فلت ولو نسخا سلاز فلت كا ابኦም ክትምካሕ ኣለካ ማለት ኣይኮነን ንስኻ እንተኺልካ ተሪፉካ ዘሎ ንኽትፈልጥ ክትጎይ ኣለካ እምበር እዚኣቶም ስለ ዘይፈልጦ ንዓይ ይዓቕለኒ ማለት ኣይኮነን ከነስተውዕል ክንክል ኣለና ኩሉ ግዜ ንቅድሚት ክንጥምት ኣለና የግዳስ ንኻልኦት ከዓ ክንክዕብን ክንዕቕን ኣይግባእን እታ ናይ መወዳእታ ናይ ሎሚ መስሓቂት ድማ ኣብ ግዜ ናፅነት እዩ ናፅነት ምፅእ ምስ በለ ተጋደልቲ ብዙሕ ብሎኮታት ገይሮም ነይሮም እዛ ናይ እዚኣ ዕላል እዚኣ ካብ መስቀል ተክለሰንበት እያ መፅያትን የቐን መስቀል ሃፍተይ በዚ ሕጂ ኣብቲ ግዜ እቲ ብሎኮታት ተገይሩ ነይሩ እዩ ተጋደልቲ ዝተፈላለየ ብሎኮ ገይሮም ነይሮም ሕጂ ሓደ ሓረስታይ ይመፁ ነይሩ ሓደ ሓረስታይ መፅዩ ናብቲ ቦታ ክኣቱ ምስ ደለየሲ ወይልክ ሕጂስ ከመይ ገይሩ ኣይ ኢንፋክት እታ ዕላል ከመይ ትመፅእ ሓደ ሰብ ኣብ ሳዋሲ ፈፂሙ ዕልል ይክእልኒ ሕጂ እቶም ተጋደልቲ ቀዳማይ ዙርያ ነይሩ ዕልል በቃ እስኻ እታ ዕላል ዘይትገብር በሉ ልቡጥ ፊዮም ሽዑ በቃ ኦኬ ኢሉ ዕላል ክዕልሎም ይጅምር ኣብ ግዜ ናፅነት ኢሉ ነዚ ዕላል ማለት እዩ ብሎኮ ሕጂ ሓደ ሓረስታይ ናብቲ ብሎኮ መንቀሳቐሲ ነበሮን ዘሕልፎ ብምንታይ ከም ዝሓልፍ ኣይፈልጥን ነይሩ ሕጂ ንከተማ ሃግድን ክኸይድ ነይሩ ኣብ ዘበን ደርጊ ሓደ ግዜ ከምኡ ክሕርብ ተኸሎ ግቦ ሂቦም ነይሩ ሓደ ብር ኣውፅኡ ሂቡ ይሓልፍ ነይሩ ሕጂ ኣብዚኦም ብኸመይ ክሰርሕ ከም ዝኽእል ኣይፈልጥን እዩ እንታይ ዳ ክገብር ኢሉ ዋ እንድዒ ከም ዕድለይ ከምታ ናይ ደርጊ ገይረ ክፍትን ኢሉ ምፅ ኢሉ እቶም ክልተ ተጋደልቲ ኣያ ንዓውረድ ይብልዎ መንቀሳቐሲ ኣለካ ዶ ይብልዎ ዋ ኢሉ ካሱ እዞም ደቂ ገለመለ ኢሉ ነዛ ሓንቲ ብር ካብ ጅቡ ኣውፃ ኣቢሉ ኣብ ኢዶም ህብ የብሎም ማለት እዩ ሽዑ እቶም ተጋደልቲ ካርኢ ኣቢሎማ ሪሪ ኣቢሎማ እዛ ስእሊ ዳ ቀደም ንእሽተይ ከለኹም ዝተሰኣልኩማ ዲኹም ኢሎማ እወ ፅቡቅ ኣለኹም ንእሽተይ ከለኹ ዝተሰኣልኳ ኢሉ እታ ቅርሺ ወሲዱ ሓሊፉ ከይዱ ይበሃል ማለት እዩ እቶም ተጋደልቲ ኣንቢቦም ስለዘይክእሉ ስእሊ ጥራይ ምድሪ ነይሮም እታ ስእሊ ኣብታ ሓንቲ ብር ዝነበረ ካ ስእሊ ናቱ መሲልዎም ነታ ሓደ ብር መንቀሳቐሲ መሲልዎም ኣሕሊፍዎም እያ ትብል ተሓላል ብጣዕሚ እያ ስሕቃትኒ የቐኒየለያ ተሓላት ሓፍተይ ብዝኾነ እተን ሎሚ ቀሪበልኩም ዝነበርኩ ዕላላት ኣብዚ ተወዲአን ኣለዋ እቶም ከምዚ ዓይነት ዋዛን ሰሓቅን መልእኽቲ ድማ ዘመሓላልፍ ትፈልጡ ፕሊዝ ኣብ ጆርጆ ትራር ዝብል ኣብ ፌስቡክ ከምኡ ድማ ኣብ ኢሜይለይ ክሰዱለይ ብትሕትና ሓትት እቶም ሞራል ናሃብኩም ተተባብዑኒ ዘለኹም ቴንኪዩ እቶም ሰብስክራይብ ዘይገበርኩም ሰብስክራይብ ግበሩ ካልእ ክመፅእ ከለውን ክመፀኩም ንካልኦት ከስዖም ዝኽእል እዩ ዝበልኩሞ ድማ ላይክን ሸር ግበሩ ድሕሪ ምባል ናይ ሎሚ ስራሕ ኣብ ዝተወዲእሎ ኣብ ካልእ ክሳዕ ንራኸብ ብሓንቀኒ እዩ ቻው